ቅትለት ህቡብ ድምፃዊ ኣብርሃም ኣፈወርቂ ከመይ ነበረ? ሓቂ ብርእሳ እንተቐበርካያ ብእግራ ትወፅእ። ንሕና ዓድና ዝገደፍናሉ ቀንዲ ምኽንያት ሃካያት ኮይንና፣ ሕማቓት ኮይንና፣ ትምህርቲ ዘይብልና ኮይኑ ወይ ድማ ሰረት ዘይብልና ኮይኑ ኣይኮንናን ዓዲ ገዲፍና። ተማሂርና ቁም ነገር ከም ዘይንገብር፣ ነጊድና ትርፊ ከም ዘይንረክብ፣ ተመርዒና ሓዳር ጌርና ቆልዑ ከም ዘይነዕቢ፣ ወፊርና ከም ዘይንኣቱ ዝገበረ ስትራተጂ ጸላኢ ደፊኡ ኣውፂና። ፍቕሪ ለይነገርኩኻ ምስ ነሽነሽ ተራኺብና ነርና። ኢትዮጵያ መፂኡ እዩ እናስ ትግራይ ለይረገፅካ ኣይኸዲ ስለልበለ ምስ ነሽነሽ ተራኺብና። ምስ ነሽነሽ ክሰርሕ እዩ ድሌት ለለና ኣነ። Oh my God! Oh my God! Yo, what's up? ሰላም ሰላም፣ ደሕና ዲኹም ጸኒሕኩም? ቅዱስ እያ ተመይሰ መጽአ እኒኹ። ሎማዓንቲ ሒዘልኩም መጻኹ ቪዲዮታት ንዓኹም ምሳኹም ዝረኣነና ደስ በሃሊ ቪዲዮታት እኒኡ። ሓደሽ ቤተሰብ ታሊኹም ኩልኹም ሰብስክራይብ ላገርኩም ፋሚሊ ምዃኑ ይትርስዑ። እዚ ቪድዮ ዝመቸኩም ላይክ ላገርኩም ጀምርዎ። ንኽድ እስኪ ናብ ቪድዮና። እስኪ ኣሕዋት መጀመሪት ቪድዮና ትኾን እስኪ ብና ፍናን ቪድዮ እስኪ ንጀምር። ሎማዓንቲ ክንቆርጽ ኢና። ፍላይት ኣኺላ ንጀርመን ማለት እዩ። ማለት ኦ፣ ይቅርታ መለቀን። ማለት እንዴት ነው ተሳሳትኩ? እንታይ ፕራንክ ትልገብራ ኣላ? ማለት ነው። በቃ፣ በቃ፣ ተይ፣ ተይ፣ በቃ። አልገባኝም። እሺ፣ ተይ፣ በቃ። ተሳስቻለሁ። ተጋግየ፣ በቃ፣ መሊቋትኒ እያ፣ ሶሪ። መሊቋትኒ እያ። ሰዓት ካመለጠ እሺ ይበልና፣ እንዴት ነው የምትሳሳተው? ሲቀጥል ደግሞ የምትኬት ዛሬ ነው የምትሄደው ወይ ዛሬ ነው የምትቆርጠው? ያ፣ ይቕሬታ፣ በቃ፣ ክትወፅእ ስለ ዘሎ ወፀ፣ ይቕሬታ ግን። ኦሪጂናል መን ይዋን ኣሕዋት? ማለት ክሳብ ህምዚ ተወፂሑ ኦሪጂናል ብሓቂ መን ይዋን እያ? አ? ኦሪጂናል ብሰሙን ትምና? ኣቱም ሰባት፣ ኣዳራ ደጉ። የተፈጠረ ነገር አለ የማላውቀው ነገር? ያው እንደዚህ ነው። ዝተፈጠረ ነገር የለም፣ ግን ይቕሬታ፣ ሎማዓንቲ ቲኬት ቆሪፀ፣ ፅባሕ፣ ፍላይት ክኸይድ ኣለኒ ግድን። ወይ ፍናን ብቻ፣ እስኪ ካልእ ቪድዮ ኣለኒ ንሪኦ። ቲኬት ቆሪፀ ክኸይድ ግድን ኣለኒ በቃ። በቃ ሕጂ ግድን ኣለኒ፣ ኣላስፈልግም። ያ፣ ግን ኣታስፈልግኝም አይደለም፣ ኣታስፈልግኝም አይደለም። ሓዲጋቶ ኸይዳ። ኣታስፈልግኝም አይደለም። ያ፣ ያ ግን ብቻ ፍቕርኹም ኣሕዋት ከምዚ ይምሓርኩም። ማለተይ ሰሙን ወይ ክልተ ሰሙን ኦሪጂናል ጽብቕተይ መዓረይ ኢልኩም። ድሕሪ ክልተ ሰሙን፣ ድሕሪ ሰሙን ናይ ምስ መን ይዋ ተኾይንኩም። መቸም ካብዚ መሓረና ላና ፕራንክ ለክኾን ይኽእል እዩ። ብቻ እስኪ ንቐጻሊ ቪድዮና እስኪ ንኸድ። ሩተይ። እንታይ ዓይነት መግቢ ይፈቱ? ሕቶይ። ሩቲ። ኣነ ሓተካ፣ ሩቲ። ሩተይ ኣይትብለኒ። ውይ፣ ኣንታ ሩተይ ኣይትበል፣ ስልካ መልስ። እንታይ? እሱ እኮ ሩተይ ድብለኪ ኣሎ፣ ኣኽቢርኪ። ሩታ ካብ ክለኪ ሩተይ። ሩተይ መዓረይ፣ ሩተይ ምናምን ተልኪ፣ ኣኽቢርኪ። እንታይ ሩተይ ትበለኒ? ኧረ፣ ኧረ፣ ሕደጋ፣ ክብሪ ባዕልና ክመፀና ተሎ ነጥፍኡ ንሰዶ ኣለና። ዓይነት መግቢ ትፈቱ? ሩቲ ድማ ኣግርግር፣ ጽግር፣ ኣግርግር ኣይትፈቱን እያ። ኣንታ መግቢ የለካ። ኣግርግር ኣይትፈቱን እያ። ሩቲ ኣብ ቅድሚ ኣግርግር ኣይትፈቱን እያ። ኣግርግር ኣይትፈቱን እያ። ጨቢሲ እኒኦ ምስኪናይ። ኣኪ ሕራይ መግቢ እንታይ ይፈቱ? መግቢ፣ መግቢ እያ ትብል እኮ ዘላ። የለ፣ ኣብ ሙድ የለ ይሱ። ኣኪ ሕራይ። በቃ፣ ኣብ ካሊእ ሙድ እኒኦ። እስኪ ንቐጽል፣ እስኪ ንቐጻል ቪድዮና። እንታይ ደኣ ኣርሱ ከመይ እያ? ሒዛ ሰብኣይ ብሎ ሓቂ ድዩ? መን እዩ? ኣርሱ ከምኡ እኮ። ተኸበርታ ክትሓጻጺቡ ዶ? ናትኪ? እወ። አ? አ? ኧረ ወዲ ዘሩ። ሓጺብዎ፣ ምሽ ሓጺቡ ትለና። ከበርታ ክትሓጻጺቡ ዶ? ኧረ፣ ኧረ፣ ኧረ። እሺ፣ እሺ። እንታይ ኮይኑ ድዩ ተኸበርታ? እንታይ ኮንክ ዶ ሓጺብክዮ? ሓድሽ ዶ ኣይኮነን? ኣነ ኣገርባውቲ መስለካ ኣሎ፣ ምሽ ወዲ ዘሩ። ግደፍ፣ ካብ ርእሰይ ውረድ። ወዲ ዘሩ ጥዒሙኒ ኣሕዋት። ማለት ብዝካየዳ እዚ ወዲ ዘሩ ጥዒሙኒ። ምንም ዘይጠዓመ ከም ዘይብል እዩ። ካብ ርእሰይ ውረድ፣ ንስኻ ኣሰጓዓይ፣ ካብ ርእሰይ ውረድ። ወሪደ፣ ምስኪን ትንበል ምስ በልካ ንኮትም ኢለ። ኦኬ፣ በቃ፣ ኦኬ፣ ሰጓዓይ። ከመይ ከ ህይወት፣ ስራሕ ከመይ ኣሎ? ገብረ ህይወት ኩሉ ድቃስ ገዲፍካ። ዓድኹም ክዛወር የሎም መዓንቲ። ዎ፣ የለኹላን። ሻሂ እኮ ኢና ክንሰቲ ጥራይ፣ ሓደ መዓልቲ ጥራይ። ኖርማል። Is genoeg. Genoeg is genoeg. ወዲ ዘሩ፣ በቃ ወዲ ዘሩ የተኻለየ እኒኦ ማለት ክሳብ ኮፖርታ ክሓፂኹ እየ ዶ ልብል ተበፂሑ። መቸም እዚ ባዕልና ንግምት ንኽእል ኢና። እዚ ፍሉጥ እዩ። ካሊእ ነገር የብሉ። እስኪ ንቐፅላ ቪድዮና። ሄለን ጳውሎስ ጽብቕቲ እንድያ፣ ዕምባባ እንድያ ትመስል። ከምዚ ሕጂ ከማን ቁሩብ ረጒዳ እምበር ጽብቕቲ እንድያ። ሄለን ጳውሎስ ኣብ ባሕሬን ኢላትኩም ክደርፍ ከለኹ ኢላትኩም ከምዚ ወርቂ ብብያትዮም ትብሉ ነይሮም ኢላ። ሽዑ ዘጥረየቶ ወርቂ እዩ። ወዲ ከምዚ ክገብር ከሎ እዩ ዝፍተታ። ኣታ ስኢልካ መጅላሕላሕ ኣይትበል። ከምዚ ስኢልካ በቃ ክትንስ ወዲ ክብትን ተሎ ኢለ ጥዕመሉ። ወዲ ምስ ክብትን ከሎ እዩ ዝፍተ ትብለና ኣላ ኣዲ ብሌና። እስኪ ንረያ ንወደዮ ብዝሰይ ንቐፅል እያ። ከለኻ ካ ትኸብር ኣታ ወዲ። ስለዚ ስርሑ ኣፅዒቕኩም ስርሑ። ስራሕ ከይነዓቕኩም ገንዘብ ከይሓዝካ ሓዳር ኣይግበርን። ገንዘብ መቐረት እዩ፣ መቐረት፣ መማቕርቲ፣ መማሙቕቲ። ገዛ ብፍቕሪ እዩ ዝመውቕ፣ ገዛ ብኮበርታ እዩ ዝመውቕ። ናይ ዩስክ ኮበርታ፣ ዩስክ ወይ ናይ ኢክያ እቲ ዝበለፀ ኮበርታ 2000 ክሮነር ዝሽየጥ ረጒድ ኮበርታ፣ ዓራት ብገጅፍ ኮበርታ እዩ ዝመውቕ። ፍቕሪ ወላ በቃ ኣንሶላ ተኸዲና ኣላ ንሓድር ከምኡ ዝበሃል ነገር የለን። ገዛ ወዱ ብረጒድ ኮበርታ መውቕ ዓራት። ገዛ ብምንታይ መውቕ? ብሽምዓ፣ ብምግቢ፣ ብቡን፣ ብጉሩሽ። ስለዚ ገንዘብ ዘለዎ ወዲ ይኽበር ዶ? እወ ይኽበር እዩ። መጅላሕላሕ ምባል ኣዱ ብቻ እስከም ትሪእዋ ዘለኹም፣ ፍቕሪ ብገንዘብ እዩ ዝመውቕ ትለና ኣላ። ንስራሕ በቃ እንታይ እሞ ንገብር? ንቐፅል እስኪ። ፀርፊ ናፊቕኒ እያ ቴባ ፅረፍኒ። ዓለም ቦሻዕ ትፃረፍ ተላ ብቻ ኢለ ጠመላ ካሊእ ነገር ትገብር ኣነ ብዙሕ ኣይጠመላ ኤርያና። ሓውና ፀርፍኺ ናፊቕኒ ይብላ ኣሎ። እስኪ ንድገሞ። ፀርፊ ናፊቕኒ እያ ቴባ ፅረፍኒ። ፃዕሳዕቲ ከለኹ ዘመድ ገብረካ ድሁል ወራዳ ወራዳ። ኣቲ ጆን ኬን ክመፂኺ ከዓ ኣንታ ዛሩታስ እምበር እዛ ሽማ ቀያይራት ዋትታ እዮም ዝኾኑ ዘለዉ። ኣቶም ህዝቢ ኣነ ዘረባ ኣለኒ እየ መፅየ። እንታይ ኣጋጢሙ መስለኩም? ኣብ ሓደ ኣፕሊኬሽን ከይደ ፀኒሐ ማለት እዩ። ኣነ መቸም ትፈልጡኒ ኢኹም ናይ ቢዝነስ ጓል እየ፣ ቢዝነስ ትፈቱ መዓት። ሕጂ እንጀራ በይን ትመፅእ ዕዳጋታት ክፀሓሕር ጉድ። ሕጂ እንታይ የጋጥመኒ መስለኩም? ፖፖ ላይቭ ስትሪም ዝብል ክፈት ይብሉኒ። ፖፖ ላይቭ ስትሪም ይኸፍት። ሽዑ ላይቭ ክትኣቱ ገለመለ ገለመለ ኣስተኻኺለ ኩላ ነገራት ወዳዲኤ ይኣቲ ማለት እዩ። ሽዑ ምስ ኣተኹ እንታይ ኣጋጢማ መስለኩም? እሺ። 250,000 ኮይንስ ብ30 ዶላር። እዋ፣ ፌክ ድዩ እዚ ዋላስ ኦሪጂናል እዩ? ማለት ብምፅናሕ ገለ ከም ዝኸፍለካ ፈልጥ እየ። ባዕሉ እንትን ትገብረሉ ይኸፍለካ እዩ። ፈልጥ እየ፣ ንሱ ችግር የብሉን። ግን እቲ ኮይንስ ከመይ ኢሉ 250,000 ዶላር ኮይንስ ከመይ ገይሩ ብ30 ዶላር ይሽመት? ሓቂ እዩ። ዋሞ ከመይ ኢሉ? ዋይ ኣዋፀናን እያ፣ ንሕና ከዓ ክባር ነገር ኢና ንደሊ። ከመይ ኢሉ ይኸውን ከምዚ? እዋ። ዓለም ቦሻዕ በሊዖማ ነይሮም። እዚ ቲክቶክ ንምጥፋእ ዝተፈጠረ ጉዳይ ድዩ ዋላስ እንታይ እዩ እዚ ጉዳይ እዚ? 250,000 ኮይን ከመይ ገይሩ ብ30 ዶላር? እስኪ ንቐፅል እስኪ ናብ ቪድዮና። ብቻ ሞኒካ ትብለና ዘላ ላዕልና ታሕቲ ረሲነ እየ ዘለኹ ትብለና ኣላ። ኣብ ሓዊ ተቓፂለ ነዲደ እየ እኒአኹ ትብለና ኣላ። እስኪ ኣብ ቀረባ ዘለኹም ተሓባበርዋ። እንታይ እሞ ተኣምር እዩ። ንቐፅል እስኪ። ሽዑ ድይብ ኢለ ነቲ ወዲ ረኽብ። እቲ ወዲ ኸ ከምዛ ንዓይ ዝደርፈለይ ዝነበረስ ከምዚ ናይ ሮማንቲክ ኣተሓሕዛ ከምዚ ገይሩ ሕዝ ኣቢሉስ ስሕብ ኣቢሉስ ኣዙር ናበይ? ኣዙር ኣብቲ መድረኽ እኮ። 360 ገይርልኪ? 360። ከምዚ ገይሩስ ኢደይ ቆጣዕ ቆጣዕ እናበልኩ ክኸይድ ነይሩስ ስሕብ ኣቢሉስ ኣዙር ኣኸ ኣዙር ኢለ። ትቕንበላ እያ እኮ። ሽዑስ ከምዚ ኣዙር ምስ ኣበለኒ ጥው ኢልካ ከለኻስ እሱ በዝተይ በዝተይ ሕዝ ኣቢሉንስ ከምዚ በይ በይ በይ። በይ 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 እስኪ እስኪ። ኢለ። ሽዑስ ከምዚ ኣዙር ምስ ኣበለኒ ጥው ኢልካ ከለኻስ እሱ በዝተይ በዝተይ ሕዝ ኣቢሉንስ ከምዚ በይ በይ በይ። ኣብዚ ኣቲ እዚ ገይረ ዘለኹ ኣበይ እስኪ? እስኪ ሓፈል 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 እስኪ ንሸይ ንሪኦ ዋ። ዘለኹ ኣበይ ኣበይ? ኣበይ የርእየና? ከምዚ ኢለስ ጥውይ ክብል ከለኹስ እስኪ ይረአ ኣሎ ድዩ እቶም ሰባት? ዋ። ኣብዚ እግረይ ሰለፈይ። እሺ። ሰለፈይ ሕዝ ኣቢልኒስ ከምዚ ኣቢሉ ጥውይ ምስ በልኩስ ኣብ ሰለፈይ ሕዝ ኣቢልኒስ ኣነ ከዓ ከምዚ ኢለ ከምዚ ምስ በልኩስ ንሱ ኸዓስ ክስዕመኒ ኢሉስ ከምዚ ኢሉ ቅርብ ኢሉስ እሺ። ኣብዛ ተባፂሕናስ ሽዑ ጓል ገዛይ ነይራስ ኳሕ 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 ኣቢላ እዚኒ። ኣይ፣ እንታይ ኮይንኺ ማለት ስቶሪ እኮ ብደንብ እኮ እዩ ክውዳእ ነይርዎ። ችግር ነይክን፣ ችግር ነይክን። ሓደ ሓደ ደቂ ኣንስትዮ ሕዚ ሃምዚአን ኣወዲኸን ተቋርፃ ለይተወድኣ። እስኪ ንቐፅል እስኪ። እዋ። ኣሽንኳይ ንስኺ ገጃፍ ማዕኮረ፣ ኣሽንኳይ ንስኺ ገጃፍ ማዕኮረ። ኣሽንኳይ ንስኺ ገጃፍ ማዕኮራ። እሺ። ክንደይ ዘይረኣና ንሓዳሙ ኣስመርያ፣ ክንደይ ዘይረኣና ንሓዳሙ ኣስመርያ። ኣሽንኳይ ንስኺ ሞጥማጥ ከንፈርያ፣ ኣሽንኳይ ንስኺ እዚኣ ፀርፊ እያ። ሞጥማጥ ከንፈርያ። ክንደይ ዘይረኣና ንሓዳሙ ኣስመርያ፣ ክንደይ ዘይረኣና ንሓዳሙ ኣስመርያ። ንዓናይ ትብለኒ በቲ ሕፃ ሕፃ፣ ንዓናይ ትብለኒ በቲ ሕፃ ሕፃ። ቆልዓ መሲልዋ ኣታ ዘየርህፃ፣ ቆልዓ መሲልዋ ኣታ ዘየርህፃ። ንዓናይ ትብለኒ በቲ ድንኩል ድንኩል፣ ንዓናይ ትብለኒ በቲ ድንኩል ድንኩል። ቆልዓ መሲልዋ ኣታ ዘየንኩል፣ ቆልዓ መሲልዋ ኣታ ዘየንኩል። ወሊደ ሃሊለ ወዲ ተወሊደ። ምስኪናይ በቃ ኣብ ካሊእ ሙድ ኣትዩ ሕዚ። ማለተይ ካብዚ ዝነበሮ ፍልይ ኢሉ ናብ ካሊእ ሙድ ኣትዩ እኒኦ። ኮሊለ ሃሊለ ወዲ ተወሊደ፣ ፊልም ምበልክዎም ካብ ኩሉም ኣብሊፀ፣ ካርሚ ምበልክወን ካብ ኩለን ኣብሊፀ። ዋው! ወይ ጉድ! እስኪ ካሊእ ኢለ እኒኦ ዝንረያ። ስራሕ ካበይ ዓብየካ ማለት ድዩ? ኣብ ንዓኻ እየ ክፅበ ውዒለ። ኣንተ ያበይ ከምኡ ይኮነን። ቀደም ካ ድመደብክዎ መደብ ኣለኒ። ዝኾነ ነገር ከይትሕዚ። ሓራይ ንገረኒ በል፣ እንታይ መዲብካ? እቲኣ ዝፈትዋ ሓፃር ክዳንኪ ምስታ ዝፈትዋ ቀያሕ ቦርሳኺ ኣብቲ ሬስቶራንት ናይ ሓበሻ ኣምፅኒ። ዋ፣ እንታይ ምፅኒ ዳ? መፅሓፍ ወስደኒ እምበር። ደፋር። ያበይ፣ ኣነ ዝሓዝክዎ መደብ ባፋሕፋሕ ኣይተብልለይ። ወይ፣ ሓራይ በቃ። ሕጅስ ብእግረይ ክመፅእ ማለት ድዩ? ብጃኻ ለይካ። ቻው። መፅእ ሕጂ። ኣያ። Oh my God. ሽመይ መን ድዩ? ዓለመይ፣ ከመይ ፀኒሕካ? ካት፣ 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 ካት። ምንም የቃል ይኽእል። እዋ። እስኪ ንቐፅል እስኪ። يا جماعة الخير، يا جماعة الخير، ስምዑልና يا جماعة። ኣነ ሓበሻ ክብድር ከሎ يا جماعة ነብሰይ ይገብረለይ يا جماعة الخير። ብፍላይ ኸ ናይ ጀርመን يا جماعة الخير، يا جماعة الخير። እንታይ ገይርዎም እዮም ናይ ጀርመን? ካበይ ኣበይ ኣለኻ ጀርመን? እው! ኣንታ ሓፍተይ፣ እንታይ ዝኣምሰሉ፣ እንታይ ገይርዎም يا جماعة الخير እዮም ናይ ጀርመን ሰራዊት? እንታይ ኣይተረደና ኢለና እኮ። እዋ። እንታይ ገይርዎም? ሰሪሖም ይኸዱ ኣለዉ፣ ስድሮም ይሕግዙ ኣለዉ يا جماعة الخير። ናብራ ከቢድዎም ኣላ يا جماعة። እንታይ ገይርዎም ሲልኩም ረሮ ትብሉ ያ? እልፊ ሆላንዲ ወላ ላ ኩሱም ላ ሽወደን ገለ ነቢርካ ያ ኣዲሽኩም يا جماعة الخير። ናይ ጀርመን ክኽበሩ ኣለዎ يا جماعة الخير። You gotta self respect, that's it. ናይ ጀርመን እኒኹም ዶ? ማለት ናይ ጀርመን ክኽበሩ እኒኦም። ናይ ጀርመን መሰለ የለይ። ቤተሰብ ይሕግዙ ኣለዉ። ስድራ፣ ማለተይ ክንደይ ሰብ እንትን ኢሉ እኒኦ። ንምንታይ ናይ ጀርመን ይፅረፉ ኣሕዋት? እስኪ ሓሳብኩም ግለፁ። ናይ ጀርመን ትኽበሩ እኒኦኩም ኢለ ሓሳብ፣ ሃማይ የሃም ሓሳብ ላ። እስኪ ሓሳብኩም ኮመንት ላገለፅኩም ንቐፅል እስኪ ላ ቪድዮና። ክእዘዝ ሕተትን ክምልስ መዓርሃቢ። ዋ፣ እንታይ እዩ ኣክት ንሕና ካሊእ ኢና ደሊና ነርና። እስኪ። ንኽመፁ ሰሪናተይ ተኣጁ ንኣኽን ግን ኣሚነ ክሰምረለ። ኣይተፈራርሐና። እዋ። እንደ ሲንግላት እኒኦ እዚ ኣይተፈራርሐና በይዛኻ። ናምዚ ኢልኽን ቲክቶክ ብዙሕ ተለይ ትሰርሓ ተመራፂ። ንእሽተይ ፍሽኽሽኽ ላልኽን ምናምን ትኾን እኒኦ እምበሪ። ወይስ ብኸምዚ ይፅቡቕ? እስኪ ሓሳብኩም ከምኡ እንዳገለፅኽን ኣብዚ ለለ እስኪ ዘርኦም ምኽኣል ስኢኑ ናይ ልቡ ኣምሊቕዋ ይብለና ኣሎ። ወበስር ምሽ ይፀንሕ ጸኒሑ። ብስራይ ሽኮር። ወዲ ሓምቤ፣ ዋ። ወይ፣ ብስር፣ I love you። ኣምሊቕዋ። በስር ሎሚ ርእያ ብቪድዮ ከምዚ ቀርሳ ገይራ። ዘርኦም። ወይ፣ ኣነ ወዲ ሓምቤ። ናይ ልቡ መሊኣቶ ዘርኦም ኣብዚኣ። ኣይዳ፣ እንታ ኮንካ ዳ ትንገር። እንታይ ኢለ? ኣይተረዳእንን እኳ፣ ሃንደበት እዩ። ሊያ ይሰምዐት እያ እዚ። ኣይፈቱን ቪድዮ ትፈልጠኒ፣ ቆቢዕ ገይረ ገለ። ሪኢኻ ዲኻ? ኣነ ወዲ ሓምቤ። ወዲ ሓምቤ፣ ከተረዳእካ ጉድካ። ወ። ትርር እሞ በል። በቃ፣ ከምዛ ኣብዛ ስእሊ ዘለኽያ። ኣርሕውያ፣ ኣርሕውያ እስከ ምስር። እዋ፣ ኣይቀርባኒ፣ እዋ፣ ዓርያ ፈትዋኒ። ዘርኦም፣ እስኪ ንቐጽላ ቪድዮና። ኦኬ። ከምዚ ድነረ ጓል ሓትነይ? ያ፣ ከምኣ በቃ፣ ከምኣ። እታ ሓንቲ ግን ጉብእ ትብለላ ተፈጥሮ ድያ እንድዒ። ከምኣ በቃ፣ ብራቮ። እዚኣ ወዲቓ፣ እዚኣ ኣብ ሕዱድ ወዲቓ እየ ናብ ከተባኢስኩም ንዓይ ንገረኒ፣ ደዊለ ተተዓረቕኩም እየ። ንሳ ወዲቓ ወዲቕኪ ነይርኪ? እስከ፣ እስከ፣ እስከ። ከምዚ ገይራ ኣይትኸላይ። ኣነ ይኸድ ኣለኹ ድያ? እስኪ። ሪኒ፣ ኣባይኪ ክንደይ ሽግር በይ ኣሕሊፋ። እዚኣ መዓር ይኾነት፣ እዚኣ ተሰይራትኒ እያ። ኣብቲ ታሕቲ ተሪፋ ኣላ ማለት እዩ። እዚኣ ግን ኖርማል እያ። እወ፣ ንሳ ደሓን እያ፣ እወ፣ መማችስ፣ እወ፣ እውይ፣ መዓረ። ኣይ፣ ደሓን እያ፣ ደሓን እያ፣ ደሓን እያ። እቲ እኳ እቲ ጠጠው ኢላ ትኸድ ኣላ፣ ክንደይ ሽግርን መከራን፣ ካብ ጉድጓድ ዝወፀት፣ ካብ ሞት፣ ሞት እምብለይ ዝበለታ ሰብ። ከምኡ እንዲ ሰብ። እንታይ ገይራ እታ ሕዚ? ሰብ ኮይኑ ዘይፍተን ሰብ የለን። ጅግና እያ፣ ናይ ብሓቂ ብጣዕሚ ዘድንቓ ሰብ፣ በቃ፣ ማለት፣ እዚ ኩሉ ሞት፣ በቃ፣ እምቢ ኢልካ ክትወፅእ ማለት እኮ ከቢድ እኮ እዩ። Thank you በልዮም። Thank you, thank you, ኪንግ። Thank you, thank you, thank you, thank you። ያ፣ ኪንግ፣ ኪንግ። እዚ ናይ ጊፍት ነገር ከዓ እዚ ሰሙን እዚ ፈሊጠ ይገርመኩም እምበር። ተጋሩ ባይ ታፕታፕ ግበሩ፣ ኮምፕሊት ግበሩ፣ ሓግዙ እየ ዝብል ነይረ። ሕጅስ ብዙ እንትንስ፣ ዋይ፣ ዋይ። እስኪ ንቐጽል። ውትድርና ተትኸድስ ብቲ ግንባር ቴስታ፣ በቃ፣ ክላሽን እውን ኣይምተኮስክን፣ ብቴስታ ኢኻ ከተውድቕ እዮም። ኣነ ጉራ ከይመስለኩም እምበር ሓደ ታሪክ ክሰርሕ ነይረ እየ። ዋላ ሓደ ታሪክ ሰሪሐ ክሞት ነይረ እየ ኣነ። ፍሉጥ፣ ዋላ ብቲ ቅርጽኺ፣ ዋላ ብቲ መልክዕኺ፣ ብቲ ስክሪንሽት ዝወቅዕ ኣስናንኪ እንዳሰሓቅክሲ ክትማርኽዮም ነይርኪ ኢኺ። ስሪየስ በቃ፣ እዚ ይረአ ኣሎ። ደርፊ ከውጽእ ነይረ በረኻ ምሃለኹ። ወይ፣ ዋይ፣ ተሳዒርናኩም። ድምፂ ኣሎ፣ ድምፂ ኣሎ፣ ድምፂ ኣሎ፣ ዘይድገም ድምፂ። ብጣዕሚ ትዋዛወዙ። እስኪ ርሕቕ በሊ፣ እስኪ ርሕቕ በሊ፣ መዓኮርኪ ገለ እኮ፣ ሶሪ ትጋድ፣ ከም ገለ እኮ። እስኪ፣ እስኪ፣ እስኪ ጓል ኣሎ፣ ትሕተ ብልያ ቴሌፎንኪ። ኧረ ክትናገር፣ በስመ ኣብ፣ በስመ ኣብ። ረኺቦሞ መወዳእታኡስ። ዓርከይ። ከምቲ ኸዳ ስሊ። ሸላ፣ ሸላ። ተረኺባ። ከምቲ ኸዳ ስሊ። ኦይ። ያ ሸላ። ወዲ ጋሽ ካሜራማን፣ ኣታ እዚኣስ ኩናት፣ ኩናት ሳልሳይ ዓለም ዝውላዕ ኣለኻ። ናይ ካበይ ኣምጺኻ ስእሊ? ሰላም ድዩ? ኣነ ጋርዲ ናትካ እንድየ። ሃ? ከመይ፣ ሰላም ድዩ? ቤላ፣ ቤላ፣ እግዚኣብሔር ይመስገን። ከመይ ጠና? ተረኺባ መጨረሻው፣ ማቸላ ትማሊ ሓቢእዋ መሲልዎ፣ ሳለ መሲልዋ ነይሩ፣ ግን መቸም ኣይትስኣኒ። እዚኦም ኣብ ወርሒ 11 ኖቨምበር ዝተወለድኩም መዓስ ከም ተጠነስኩም ትፈልጡ ዶ? ወርሒ 2 ዕለት 14 ኢኹም ተጠኒስኩም። ቫለንታይን ዴይ። ያላ ሲንግል ዳምዳም በል፣ ቫለንታይንስ ዴይ እንዳቐረበት። ሲንግል ለለኻ ቫለንታይን ዴይ በፂሑ እኒኦ። ኩልኻ ተቓጥዖ ሕዚ በይንኻ ከይትኣርግ። ንቐፅል እስኪ ናብ ቪድዮና። ብዘይ ፍቓድካ። ብዘይ ፍቓድካ ከብክየካ ይኹን ከስሕቐካ ዝኽእል ሰብ የለን እዩ ዝብሎ። ሕጂ እቲ ፍቓድ ካባና እኮ እዩ ዝብገስ፣ ኣይርድኣናን እኮ እዩ ሰባት መብዛሕትኡ ግዜ። ክጻረፉ እንከለዉ ኸኣ ንዓኻ ክሕርቑ ይኹን ዝጻረፉ። እንታይ ኢላ ነቲ ናቶም ሰይጣናዊ ሓሳብ ነቲ ስምዒት ንኸርውዩ ኢሎም እዮም ዝጻረፉ። ካብ ንሕማቕ ሰብ ጽዒርካ ንላዕሊ ክተደይቦ፣ ንንፉዕ ሰብ ከይጸዓርካ ንታሕቲ ክተውድቖ ስለ ዝቐልል ጥንቅቕ ምባል ከድልየና እዩ። ስለዚ እንታይ ኢኻ ትገብር ሕጂ? ከመይ ጌርካ ነብስኻ ተድሕን? ከምዚኣ ሽሉኽሉኽ ምባል እያ። ምስ ሰብ ተሃላሊኽካ ኣይኮን፣ ብፍላይ ምስ ዘይርድኦ፣ ብፍላይ ምስ ዘይርድኦ ሰብ ግዜኻ ክትቀትል የብልካን። ኣብኣ ከለኻ ማንሸተት። እስኪ ኣሕዋት፣ ኣብዚ ለለ ብዛዕባ ኣብዚ ክልተ መዓልቲ ተፈጢሩ ዝነበረ ዘሕዝን ሞት ስነ ጥበባዊት ሓፍትና ኣብዚ እስኪ ሓደ ሓደ ቪድዮታት እኒአው እስኪ ሪና ንመለስ። ኣደ መዋዕልቲ ከይዳትና። ከቢድ እንተነይሩ ሎሚ መዓልቲ እዩ። ብሰሓቕን ዘለዋ ለውሃትን ብኸመይ ንሰብ ይሕጉሶ እምበር ንሰብ ክጎድእ ዘይትብል ርህርህቲ ፍጥረት፣ ብመሳርሕታን ቀረብታን ብጽቡቕ እትለዓል ኣደ ፍቕሪ፣ ወዮ ንቖጽሮን ዝቖጽረልናን ንምድቦን ዝምድበልናን ንሓስቦን ንሓስበልናን ነንበይኑ ኮይኑ እምበር ሕልማን ባህጋንሲ ደረት ኣይነበሮን። መቐረት መዋዕልቲ፣ መቐረት መሳርሕታ፣ ኣደ ሰሓቕ፣ ኣደ ለውሃት፣ ኣደ መዋዕልቲ ከይዳትና በቃ ከይዳ። ንእስነታ ሕልማ ብዙሕ እናተረፎ ምህላውኪ ኣእካሊ እዩ ተባሂላ። እግዚኣብሄር ካብ መደቦ እሞ እንታይ እዩ እቲ ዝግበሮ? በቃ ተፈንያትና። ብ1991 ካብ ኣቦኣ ታደሰ ገብረኣብን ኣዲኣ ኣዜብ ገብሩን ኣብ ጅዳ ዝተወልደት ስነ-ጥበባዊት ሰምሃር ታደሰ ገብረኣብ ብርዛፍ፣ ኣባል 22 ዙርያ ሃገራዊ ኣገልግሎት ኮይና፣ ኣህጉራዊ ጉቡኣ ኣብ ምፍጻም ድሕሪ ምጽናሕ፣ ትማሊ ብዕለት 27 ወርሒ 1 2025 ሰዓት 2 ድሕሪ ቀትሪ ብሕማም ምኽንያት ኣብ መበል 34 ዕድመኣ ካብዚ ዓለም ብሞት ተፈልያትና። ስነ ስርዓት ቀብራ ድማ ብርክት ዝበሉ መሳርሕታን ፈተውታን ኣብ ዝተረኸብሉ ሎሚ ዕለት 28 ወርሒ 1 2025 ኣብ መካነ መቓብር ሓርበኛታት ብምዕሩግ ኣገባብ ተፈጺሙ። ሓንሳብን ንሓዋሩን ቻው ኢልናያ፣ እንተ ኣብ ልብና ግን ከም ንግስቲ እናሻዕ እናተዘከረት ክትነብር እያ። ኣባላት ፊልሚ መዋዕልቲ። ጽንዓት ንስድራ ቤት፣ ጽንዓት ንማሕበረሰብ ጥበብ፣ ጽንዓት ንኣባላት ፊልም መዋዕልቲ። እስኪ ኣሕዋት፣ ከም ዝረኣኹሞ እዩ፣ ጽንዓት ይሃብኩም ክብለኩም ይደሊ ቤተሰብ ፈተውታን። እስኪ ኣብዚ ለለ ቅድሚ ምሟታ ዝነበረ ኣብ ፊልም ዝተሰርሐ ዝተቆረጸ ቪድዮ እኒኦ፣ እስኪ ርኢና ንመለስ። እንታይ ከም ዝኾንኩስ እዛ ሞትስ ከቢድ እዩ። በዚ ገደደ እኮ ኢኻ ትሰምዕ። ባንኮ ሞት ሞት። ከሰተ፣ ከመይ ኢኻ ኣብ ሞት ዘለካ ኣረኣእያ? ሰብኣይ ሞይቱ ሞት። እንድዒ በጃኻ፣ ተውስውስ እዩ ዝብለኒ ዘሎ። ንፋቐር እስከ ከሲት። እዞም ገጀፍቲ ነንሕድሕድና እንተዘይተሓላሊናስ ዓለም ትርፊ ዝበሃል የብላን። ኣየ ብርዛ፣ መትሓዚ ፈሲልናኪ። ትልብሚ፣ ትግልድሚ፣ ገዚፍ የብሉ ቀጢን፣ ቀይሕ የብሉ ጸሊም፣ ኩላትና ኢና ክንፋቐር ዘለና። እንሀልካ እንዶ ጎረቤትና፣ ኣይሃመመ ኣይበለ ናብ ሎሚ ዘውግሐ ለይቲ ዕርብ ኢሉ። እሞ ከምኡ ኮንኪ ክፈሪ። እስኪ ኣሕዋት፣ ከምዚ ዝረኣኹሞ ይመስል። እስኪ ኣብዚ ለለ ናብ ብርጌድ ንሓመዱ ሓደ ሓደ ቪድዮታት እኒኡ፣ እስኪ ርኢና ንመለስ። ኩሉ ግዜ ተቃዋሚ ኤርትራዊ፣ ተቃላሲ ኤርትራዊ ኣብ ዝጥርነፈሉ ካብ ሜዳ ኣኩሎጉዛይ ዓብሊሎም ትብል ኣርእስቲ ኣምጺኦም ፋሕ ከእትውልኩም እዮም ዝብሉ። ብርጌድ ንሓመዱ ካብ ዝጅምርሲ ህግደፍ ንብርጌድ ንሓመዱ በየናይ ነቓዕ ይኣትዎ እዩ ክሓስብ ጸኒሑ። ኣብ መወዳእታ ከኣ ክመቓቐሉ ኣለዎም ተባሂሉ ማለት እዩ። እዚ ሕጂ ብብርጌድ ንሓመዱ ዝጅምር ዘሎ ነገር ኣይኮነን። ኣብ ሜዳ ተገይሩ እዩ። ኩላትና ንፈልጦ ኢና ታሪኽ እንታይ እዩ ተገይሩ። ኣብ በዓል ይኣክል ድዩ፣ ኣብ በዓል ገለ ድዩ፣ ብዙሕ ግዜ ዝተኻየደ ነገር እዩ እዚ ነገር እዚ። ሕጂ ከኣ ልክዕ እሳ እያ ትድገም ዘላ። ስለዚ እቶም ኣብዚ ካልእ እውን ክቡራት ተኸታተልቲ ናብቲ ታሪኽ ዶ ህዝባዊ ግንባር ዶ ስውኣትና ዶ ገለ ዝብል ናብኡ ሓሸውየ እዮም ከእትውዎ ዝደልዩ ዘለዉ ነዚ መንእሰይ። ሕጂ ኣብዛ ሰዓት እዚኣ ኣጋጢሙና ዘሎ ሽግር ምስ ስዉእ ዘራኽብ የብሉ፣ ምስ ገድሊ ዘራኽብ የብሉ። እቲ ጸገም ኣጋጢሙና ዘሎ ከመይ ጌርና ንስዕሮ እንድያ። እወ ህግደፍ ግን ንህዝቢ ኤርትራ ሙሉእ ሒዝዎ ዘሎ ስውኣት ዶ ቃልሲ ህዝባዊ ግንባር ዶ ታሪኽና ዶ ገለ እንዳበለ እዩ ንህዝቢ ኤርትራ ጅሆ ሒዝዎ ዘሎ። ምልቃቕ ርስቲ ወይ ምልቃቕ ጉልቲ ብስትራተጂ ጸላኢ እያ ትብል። ንሕና ዓድና ዝገደፍናሉ ቀንዲ ምኽንያት ሃካያት ኮይንና፣ ሕማቓት ኮይንና፣ ትምህርቲ ዘይብልና ኮይኑ ወይ ድማ ሰረት ዘይብልና ኮይኑ ኣይኮናን ዓዲ ገዲፍና። ተማሂርና ቁም ነገር ከም ዘይንገብር፣ ነጊድና ትርፊ ከም ዘይንረክብ፣ ተመርዒና ሓዳር ጌርና ቆልዑ ከም ዘይነዕቢ፣ ወፊርና ከም ዘይንኣቱ ዝገበረ ስትራተጂ ጸላኢ ደፊኡ ኣውጺና። ኣነ ምስክረ ተደፊኤ ምምህርናይ ገዲፈ ጫፍ ምዕራብ በጺሐ። ኩሉ ኮሊለየ፣ ዝኽየድ ቦታ የለን። ኣብዚኣ ጽንሑ። በጺሕና ተመሊስና ኩሉ ርኢና። መደቀሲ፣ ዝሑል ማይ፣ ስጋ፣ ኩሉ በቃ እቲ ምቾት ዝበሃል ርኢናዮ። ብዘይካ ርስቲ፣ ብዘይካ መሬት፣ ብዘይካ መሰረት፣ ብዘይካ ሃገር ክብረት የለን። እዚ ማለት ነተን ተሰዲድና ዘዕረፍናለን፣ ደቅና ወሊድና ነዕብየለን ዘለና ክብርን ምስጋናን ምኽላእ ማለት ኣይኮነን። ሓመድካ ዝመስልዎ ግን የለን። ስለዚ እዛ ስትራተጂ ጸላኢ ኣብ ኣዲስ ኣበባ፣ ርሕቀታ ኣዲስ ኣበባ ትኹን። ተመሊስና ስደት ታሪኽ ንግበሮ። ስደት ታሪኽ ክንገብሮ ከኣ ሱር በተኻዊ ለውጢ ከነካይድ ኣለና። እስኪ ኣሕዋት፣ ከምዚ ዝረኣኹሞ እያ እስካብ ኣብዚ ዘለና ዲቁ ቪድዮ እኒኦ፣ እስኪ ርኢናዮ ንመለስ። ናፍቖት እስኪ ወለድና እስኪ ረእይዎም። ብእውነት ኣነ ኣብ ኢትዮጵያ ክመፁ ከለዉ ገፆም ማዕጢጡ ተወዲኡ ገፆም ውላድ ረኺቦም ኢሎም ንዕኡ ሪኦም ከምዚ ኢሎም ምስ ሞባይል ክበኽዩ ክትሪኦም ከለኻ ከምዚ ስዲ መንግስቲ እዚ ኣብ ዓለም ይህሉ ዶ ይኸውን? ምስ ወላዲ ዘይራኸብ ከምዚ ጋኔን እዚስ ኣብ ምድሪ ተፈጢሩ ዶ ይኸውን? ዓለም ማዕቢሉ ብቴክኖሎጂ እኳ እንዳተራኸበ ምስ ወላዲ ዘይራኸብ፣ ምስ ጎረቤት ዘየናግድ ከምዚ ፍጡር ኣብ ምድሪ ይህሉ ዶ ይኸውን? ጨካን። ንሱ ዶ እንታይ ኮይኑ እዩ? ንደቁ ብቐሪ የሕድሮም። ንባዕሉ ንደስ በሉ ይሰዶም። ኣብ ቻይና ከይዱ ኣሕዋቱ ደቂ ሓወቦኡ ቻይና እዮም ዝነብሩ። ኣዴኹም ግን ምስክነይቲ እታ ቴሌፎን ረኺባ እኳ ከምዚኣ ከይትረክብ ሪኢኹም። ንዓ ዝፈረደ ካህናትና ዓገብ ዘይብሉ እንደዚ ዝፈረዱና እዮም። ከምዚ ኣብ ዓዲ ኣብ ዓለም ተራእዩ ኣይፈልጥን። ቴክኖሎጂ ዝማዕበለሉ ዓለም። ስለዚ ናይ ሓደራ ሂብካ እስኪ ኣሕዋት፣ ከም ሪኢኹሞ ይመስል እዚ ቪድዮታት። እስኪ ኣብዚ ለለ፣ ኣብዚ እኒኦ ቪድዮ እስኪ ንረኣዮ። ሁላችሁም የብርጌድ ንሓመዱን ፕሮፋይል ማድረግ ነው። እነሱ በጣም በጣም የተማሩ የተመራመሩ ናቸው። ዶክተሮች፣ ፕሮፌሰሮች፣ እጅግ በጣም አዋቂ ወታደሮች፣ ዲስፕሊኖች፣ ትግልን የሚያውቁ የተከበሩ ናቸው እንዳለ ስብስባቸው። አንድ ዱርዬ ብርጌድ ንሓመዱ ውስጥ የለም። አንድ። በጉልበት ከመጣ ያስጨርሱሃል፣ በጸባይ ከመጣህም መሬት ናቸው። This is ብርጌድ ንሓመዱ። Keessattuu qeerrooniif qarreen Oromoon marti keessanuu torbee tokkoof amma torbee hadhaatti piroofaayilii kana kaadhaa. Kun ajaja ባላደራ magaalaa Finfinnee. ብርጌድ ንሓመዱ። እስኪ ከም ዝረኣኹሞ ይመስል ኣብዚ ለለ ሓደ ሓደ ቪድዮታት እኒኦ፣ ሓደ ክልተ ዝኾኑ ቪድዮታት እኒኦ። እስኪ ርኢናዮ ንመለስ። ህዝቢ ኤርትራ ስምዒ ደለኻ ኣታ። ጎረቤትና ተይኮነሲ ሓውና እዩ። መን እዩ እቲ ጎረቤት ጋርኸ? ሕዚ ዞ ሓደ ሓደ ኣብ ፌስቡክ ሃም ዘይበሉ ኣነ ደብዚያ ክድግፈሉ ልበሃል ዓጀውጀው ወግዒ ሕደጉ። ኣይተዛውዑና እዞም ደቂ። ከይመስለኩም ሓደ ኢና ብስሩ እውን ምስ ህዝቢ ኤርትራ። ለፋልል እውን የብልናን። ኩሉ እቲ መልክዕናስ፣ ከፋፍቲ ኣፍናስ፣ ኣረኣእያናስ፣ እቲ ኣተኣማምናና ኩሉ፣ በላላዕናስ፣ ሰታተያናስ ሰብ ላው ሰው እዩ። እቲ ካልእ ላው ካልእ ማለት እዩ። ናጽነት ናይ ነብስኹም ክትውንኑ እንተደሊኹም ናብ ወላ ሓደ ነገር ከይትሕወሱ። ናብ ወላ ሓደ ነገር ከይትሕወሱ። ነብስኽን ብናጽነት ከምዚኦም ናይዞም ቆልዑ እዚኦም ክትዓብያ እንድሕር ደሊኽን፣ ከምዚኦም ናይዚኦም መናእሰያት ኣብዚ ምሳኹም ዘለዉ ክትዓብያ እንድሕር ደሊኽን፣ ናብ ዝኾነ ነገር ከይትሕወሱ። ናብ ናይ ንኾነ ናይ ፖለቲካውያን ሸቀጥቲ እዮም። ፖለቲካውያን መንግስትታት ቀተልቲ እዮም። ክጥቀሙልካ እምበር ወላ ሓደ ክገብሩልካ ኣይክእሉን እዮም። ገንዘብካ የሕድጉኻ፣ ኣብ መወዳእታ ይቐትሉኻ ጥራሕ እዮም። ናጽነት ድህበካ የለን። ወላ እቲ ፍትሒ እየ ዝደሊ ዝብል ዘሎ፣ እሱ ፍትሒ ኣይህበካን እዩ። ፍትሓዊ ክኸውን ኣይክእልን እዩ። ፍትሒ ክባ ዝኽእል እስኻ ነብስኻ ኢኻ። ናጽነት ክባ ዝኽእል ባዕልኻ ንነብስኻ ኢኻ። ደስ ዝበለካ ክትዛረብ እንድሕር ደሊኻ፣ ናይ ባዕልኻ ናጽነትን ናይ ባዕልኻ መገድን እንዳጽረኻዮ እንድሕር ኸድካ ኢኻ። ነብሰ ምትእምማን ናይ ርእስኻ ክትገብር ተድለኻ፣ እንድሕር ደሊኻ፣ ዘይዕምጸካ ሰብ እንድሕር ከም ደስ ዝበለካ ክትከውን ነብስኻ እንድሕር ክኢለ እያ። ደስ ዝበለካ ክትዛረብ፣ ደስ ዝበለካ ክትነቅፍ እንድሕር ደሊኻ፣ ናጽነትካ ሰብ ተደይ ሒዝልካ እዩ። ከምዚ ኢልካ ስለምንታይ ተዛሪብካ ኢሉ፣ ክቐትለካ እየ ወይ ከርእየካ ኢሉ ዝፍትነልካ ተደይብልካ እያ። ሕጂ ምኽረይ ነዚአን ንኣሽቱ ወለዶ ቆልዑ ዘለኽን ማለት እዩ። እቲኦም ተባላሸው፣ እቲኦም ሓንጎሎም ጽቡቅ ክሓስብ ዘይክእል፣ ናይ ካልእ ኣተሓሳስባ ናይ ሰብ ክርድኦም ዘይክእል፣ ናቶም ኣተሓሳስባ ጥራሕ፣ በቃ ናተይ ቁኑዕ በዚኣ እንድሕር ከድካ እስኻ እንታይ ትበሃል ኢኻ ወይ ኣንጻረይ ኢኻ፣ ቀታልየ ኢኻ ዝብሉ ደይኮነ፣ እተን ሓንጎልክን ገለ ዓይነት ደሎ ንኣሽቱ ደለኽን ወለዶ፣ እዚ ናይ ኤርትራውያን ጠባይ፣ ናይ ዓድና ጠባይ፣ እዚ ናይ ዓድና ጠባይ ትርጉም የብሉን። ኣነ ጥራሕ ክስማዕ ኣለኒ፣ እስኻ ተተዛሪብካ፣ እስኻ ንዓይ ከምዚ ኢኻ፣ እዚ ከተጥፍኦ ኣለክን። ከማኽን ሰብኣይ እዩ፣ ካልእ ሰብኣይ ወላ ከማኽን ሰብኣይ እዩ፣ ካልእ ወዲ። ብቻ እስኪ ዝሓውና ከምቲ ዝበሎ እዩ። ኣነ ኣብዚ ናብዚ ሓውና ሓሳብ ይድግፎ እየ። ፖለቲካ ጨምላቕ እዩ። ፖለቲካ በቃ ማለተይ መሸቀጢ እዩ። ሓደ ሰብ ሕዚ ስለ ትግራይ ስለ ኤርትራ ስለ ዝኾነ ፖለቲካ ክናገር ተኾይኑ፣ እዛ ዓደይ ኢሉ ዘይኮነስ መብዛሕትኡ ኣብዚ ሕዚ ሰዓት ልቅርሺ በቃ ንመዓልታዊ ንኣታዊኡ ንገቢኡ እዩ ልናገር እምበር ኣብዚ ሕዚ ሰዓት ፖለቲካ ከም ፖለቲካ ረሳሕ የለ ኣሕዋት። ብቻ ንፈልጦ ንኾይና ኢለ ተስፋ ይገብር። ተተመችኩም ሓሳብኩም ኮመንት ላገለጽኩም። እስኪ ኣብዚ ለለ ናብ መጨረሻ ቪድዮና ክኾኑ ሓደ ሓደ ቪድዮታት እኒአው። ኣብዚ እስኪ ብዛዕባ ነሽነሽ ቪድዮ እኒኦ እስኪ ርኢና ንመለስ። ነሹ ጠለብ በዚሕዎ ይብለና ኣሎ። እስኪ ንረዮ። ኢኻ ትናደን ዲኻ ደሊኻ? ኖ፣ ኖ፣ ነሽነሽ ብጣዕሚ እየ ደድንቖ። ኖ፣ ኖ፣ ትናደን ኢኻ ደሊኻ እምበይስ? ነሽነሽ ብጣዕሚ እየ ደድንቖ። ማለት ኣነ እኮ ትፈልጥ ኢኻ፣ ኩሎም ዩቱበራት ከበረና የድንቕ እየ። ምዃኑ፣ ክንደይ ናይ ቪድዮታት ተምርኢ ገለ እኮ ትፈልጥ ኢኻ። እሞ እንታይ ደልየ ኣነ እኮ እንታይ ደልየ ኣለኹ? እንታይ ኤማ ኢልካ? ኤማስ ኣቕርቦት ስለ ዝፈልጦ እዮም ኩሎም ዩቱበራት ጎበዛት እዮም። ኩሎም ጎበዛት እዮም፣ የድንቖም እየ ኣነ። ኖ፣ ኖ፣ እስኻ ትናደንላ እየ ደሊኻ ኢኻ እምበይስ፣ ነሽነሽ ማለት ኣይጠፈካይ። ጽቡቕ ሓበሬታታት ናባና ናምጸ። ብቻ ብልተረፈ ነሽነሽ ይፈትዮ እየ እያ ትብለና ኣላ። እስኪ ኣብዚ ካሊእ ቪድዮ እኒኦ፣ እስኪ ርኢና ንመለስ። ካብኡ ለለ ብዘጋጣሚ ፍቕሪ ለይነገርኩኻ ምስ ነሽነሽ ተራኺብና ነርና። ኢትዮጵያ መፂኡ እዩ እናስ ትግራይ ለይረገፅኻ ኣይኸዲ ስለልበለ ምስ ነሽነሽ ተራኺብና። ምስ ነሽነሽ ክሰርሕ እዩ ድሌት ለለና ኣነ። ኣነስ ፍቕረይ ነጊረካ እየ ብዙሕ ሻዕ ምሳኻ ክሰርሕስ ድሌት የብለይ። ፍቕርና ከም ፍቕርና ኮይኑሲ ኣነ ምስ ነሽነሽ ተትሰርሕስ ደስተኛ። እስኪ ኣብዚ ለለ ኣሕዋት ናብ መጨረሻ ቪድዮና ክኾን ብዛዕባ ኣብርሃም ኣፈወርቂ ሓደ ሓደ ቪድዮታት እኒኦ፣ ነሽነሽ ዝገለጾ ቪድዮ እኒኦ፣ እስኪ ርኢና ንመለስ። ቅትለት ህቡብ ድምፃዊ ኣብርሃም ኣፈወርቂ ከመይ ነበረ? ሓቂ ብርእሳ እንተቐበርካያ ብእግራ ትወፅእ። ካብ ዝተፈላለየ ማሕበራት ዝተዋፅኡ ኤርትራውያንን ወጻእተኛታትን ናይ ማዕድን ክኢላታትን የዕሩኽቶምን ንዳህላክ ዑደት ክገብሩ ምስ ወሰኑ፣ ኣብርሃም ኣፈወርቂ እውን ኣብ ኤርትራ ስለ ዝነበረ ምስኦም ንኽኸይድ ይሓትዎ። ኣብርሃም ድማ ዕድመኦም ተቐቢሉ ምስ ብጾቱ ምስኦም ተበጊሱ። ብዕለት 6 ጥቅምቲ 2006 ድማ ንባጽዕ ከይዶም። ኣብርሃም ቅድሚ ንባጽዕ ምኻዱ ኣብ ሳዋ፣ ኣስመራን ካልኦት ከተማታት ናይ ደርፊ ምርኢት ኣካይዱ ነይሩ። እቲ ናይ ተስፋ፣ ጽንዓት፣ ፍቕሪ ደርፍታቱ ንመንእሰያት ስለ ዝሰሓበ ኣዝዩ ፍቱውን ህቡብን ኮይኑ ነይሩ። እቲ ብመንእሰያት ኣብ ልዕሊ ኣብርሃም ዝረአ ዝነበረ ህቡብነት ተቐባልነት ግን ንመንግስቲ ህግደፍ ኣዝዩ ኣሻቒልዎ። ካብዚ ዝተበገሰ ድማ እቶም ናይ ጸጥታ ሓለፍቲ ተኣኪቦም፣ እዚ ሰብዚ ምስዚ ኣጥርይዎ ዘሎ ህቡብነት ኣብ ወጻኢ ዝቕመጥ ስለ ዝኾነ ንሕና ክንቆጻጸሮ ኣይንኽእልን ኢና። ኣካይድኡ እውን ደስ ስለ ዘይበለና ብግልጺ ክቃወም እንተጀሚሩ ብደርፍታቱ ብዙሓት መንእሰያት ከጋግየልና ስለ ዝኽእል ምክትታል ክግበረሉን ስጉምቲ ክውሰደሉን ኣለዎ ኢሎም ኣብቲ ኣኼባ ከም ዝወሰኑ ምንጭታትና ካብ ኤርትራ ይሕብር። ይከታተልዎ ስለ ዝነበሩ ድማ ንዳህላክ ከም ዝከይድ ምስ ፈለጡ ነቲ ክሓስብዎ ዝጸንሑ ዕማም ንኸተግብሩ ምቹእ ዕድል ረኺቦም ውጥን ከውጽኡ ጀመሩ። ብድሕሪኡ ንወዲ መምህር ዝበሃል ናይ 525 ኮማንዶ ሓላፊ ዝነበረን ኣብቲ እዋንቲ ምኽትል ናይ ሓይሊ ባሕሪ ናይ ዞባ ሓላፊ ኮይኑ ዝተመደበን ነቲ ውጥን ከተግብሮ ትእዛዝ ይወሃቦ። እቲ ትእዛዝ ድማ ኣብርሃም ኣፈወርቂ ክቕተል ከም ዘለዎ እዩ። ወዲ መምህር ንኣብርሃምን ብጾቱን ኣብ ባጽዕ ይጸንሖም። ምስኦም ብሓንሳብ ብዓርቢ 6 ጥቅምቲ 2006 ብካፒተን ገብራት ወዲ ሃንዛ ዝበሃሉን ዝዝወራ ጃልባታት ገይሮም ንዳህላክ ከይዶም። እቲ ሽዑ ምሸት ኣጋይሽ ብላዕ ወስተይ ክብሉን ኣብርሃም ኣፈወርቅን ብጾቱን ድማ ክዘናግዑ ኣምሰዩ። ንጽባሒቱ ቀዳም 7 ጥቅምቲ 2006 ሰዓት 9 ናይ ንግሆ ኣቢሉ ይኸውን፣ ወዲ መምህር ተኽለ ዓገባ ናይ ዞባ ዳህላክ ሓላፊ ባሕሪ ሓላፍን ወዲ በላይ ሓደ ካብቶም ኣባል ስለያ ናይ ሓይሊ ባሕሪ ብሓንሳብ ኣብ ዝነበሩሉ፣ ወዲ መምህር ንወዲ በላይ ብኢዱ ገይሩ እንዳመልከተ "ኣፍታ ባሕሪ ወሲድኩም ይሕምብስዎም" ይብል። ተኽለ ዓገባ ድማ "ዋእ፣ እዚ ትብሎ ዘለኻ ቦታ ኣዝዩ ሓደገኛን ሕማቕ ቦታን እንድዩ፣ ከመይ ኢሎም ኣብኡ ከይዶም ክሕምብሱ ተፍቅድ?" እንተበሎ፣ "ስራሕኻ ግበር፣ ንዓኻ ዘርኢ ኣይኮነን" ይብሎ። ካብኡ ወዲ መምህር ንካፒተን ዓሊ ሽዱሽተ ዘዋሪ ናይታ ንኣብርሃምን ንሮቤልን ከምኡውን ነቶም ምስኦም ዝነበሩ ዝወሰደት ጃልባ ብቐጥታ ናብታ ንሱ ዝደልያ ቦታ ንኽወስዶም ትእዛዝ ይህቦ። ከምቲ ዝተኣዘዞ ቀዳመይቲ ጉዕዞ ጃልብኡ ነቐለት፣ ከምኡውን ኣብታ ዝተባህለት ቦታ ኣውረዶም። ክልተ ካብቶም ኣብታ ጃልባ ዝነበሩ ቅልጥፍ ኢሎም በጥ ኢሎም ክሕምብሱ ጀመሩ። ኣብርሃምን ሮቤልን ሓደ ካልእ ምስኦም ዝነበረ ግን ንውሽጢ ገጾም ብእግሮም ይኸዱ ነይሮም። እቲ ቦታ እንድሕሪ ቁሩብ ሰጒምካ ዕሙቕ ዝበለን ሰሓብን ስለ ዝኾነ ኣየምልስን እዩ። ሓምቢስካ ክትወጽእ እውን ኣይከኣልን፣ ምኽንያቱ ስለ ዝስሕበካ። ቁሩብ ምስ ከዱ ኣብርሃምን ሮቤልን ክልቲኦም ንኽሕምብሱ ኢሎም በጥ ምስ በሉ እቲ ናይ ውሽጢ ባሕሪ ንውሽጢ ስሒብዎም። ሮቤል ዳርጋ ቀልጢፉ ተዳኺሙ። ኣብቲ መጀመርያ ኣብርሃም ደሓን ነይሩ። ንሮቤል ከድሕን ክብል ግን ንሱ እውን ተዳኺሙ። እቲ ምስ ሮቤልን ኣብርሃምን ናብቲ ሓደገኛ ቦታ ዘምርሐ ሳልሳይ ሰብ ግን ኣይሞተን። እታ ናይ ዓሊ ሽዱሽተ ጃልባ ተመሊሳ ካልኦት ካብቶም ጉጅለ ሒዛ መጺኣ። ኣብርሃምን ሮቤልን ግን ድሮ ጠሊቖም ጸኒሖም። ከም ግቡእ ክኢላታት ሓንበስትን ረዳእትን ክገብሩሎም ነይርዎም። እቲ ቀንዲ ዕላማ ንኣብርሃም ምቕታል ስለ ዝነበረ ግን ሓገዝቲ ኣይተመደበሎምን። ሮቤል ሽዑ ንሽዑ መይቱ። ኣብርሃም ግን ገና የስተንፍስ ስለ ዝነበረ ኣብታ ናይ ዓሊ ሽዱሽተ ጃልባ ሰቒልዎም ናብቲ ወደብ ገጾም ኣምሪሖም። ካብኡ ድማ ብመኪና ገይሮም ናብ ሕክምና ናይ ሓይሊ ባሕሪ ወሰድዎም። ኣብርሃም ገና ኣይሞተን ነይሩ። ቀዳማይ ረድኤት ተገይሩሉ ግን ኣይደሓነን። እዚ ኩሉ ክኸውንን ክግበር እንከሎ ኸኣ ወዲ መምህር ከምስል ኣብኡ ጠጠው ኢሉ ይርኢ ነይሩ። ኣብ መወዳእታ ንባጽዕ ናብ ሕክምና ክኸይድ ኣለዎ ተባሂሉ ብኻና ዝበሃላ ጀላቡ ገይሮም ንባጽዕ እናወሰድዎ ከለዉ ካብ ዳህላክ ውጽእ ኢሉ ገና ከይበጽሐ ህቡብ ድምጻዊ ኣብርሃም ኣፈወርቂ ኣብታ ጃልባ ኣብ ባሕሪ እንከሎ ዓሪፉ። ነቶም ኣብ ቅትለት ኣብርሃምን ሮቤልን ኢድ ዘለዎም ዝሕተትሉ መዓልቲ ክመጽእ እዩ። ፍትሒ ንኣብርሃምን ንሮቤልን። ኤልሳ ጭሩም፣ 28 ጥሪ 2000። ብቻ እስከ ኣሕዋት፣ እዚ ቪድዮ ከም ዝረኣኹሞ ይመስል። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመቸኩም ላይክ ላገበርኩም። ፒስ ይመችኩም ደቂ ዓበይቲ።